سلام زي خبركم تخططلتي إرتريان ميديا نيتورك زينا وشتن واتسان نقرب لكم سليمان عثمان عبد بيتروس منقسن ليديا تخلى مريم منينا سناي مكتالنا تمننا أرست زينا كنقدم أبو منبر لؤلاوي بايت السودان جنرال عبد الفتاح البرهان نيسرح مبصح مفتسام اسمراتيوم أبنو الزبا من حيلي مروزر السرناي أبزت أمام درجة كم زبط حتى قليتهم أبزوبا مأكل مختم قدسار وراران بطا روت منبارو تقليتهم أب أمام حدار كبابي دماس حمام عصون مكلخال يسرح اللوم أب سنغال برتوع زنابن علغلغن نواتنا كبابي عنوتنا وريدون أب جابان نواتاون أكبابيون عنوات زورده وبلاو معبل هايشين نبحوس دسيت كوريا قدسوا مريحون أب كاليفورنيا حبرات منقصة أمريكا سعبينات حدقة بارع مرور كم زايدة تحبيرون أبو سنة سريلانكا ندادي أب سعانة مركب هندي زقاة حدقة بارع ملو بملو كم تفقه تقليتون ناب زرزر زينا نسقر بقدامنت زينا مشتهجر أبو منبر لؤلاوي بايت السودان جنرال عبد الفتاح البرهان يسرح مبصح مفتام أسمراتيو أبو منبر لؤلاوي بايت السودان جنرال عبد الفتاح البرهان أب إيرترا حدا معتين يسرح مبصح مفتام أسمراتيو بريزيدنت إسياس أفورق دما أب أهجراوي معرفون فرت أسمرا بناي كبر سلف زتسنية أقبابلا غيرلهم أبتناي مقبر سنسرعات مينستر قديات وطاي أتو عثمان صالحن أما خاري بريزيدنت أتو يمان جبرا أبن ترخيبهم نيرم أبزعودة تزي بريزيدنت إسياس جنرال البرهانن أبتخاب جزين أب جزيننا معبل زمت زلو كلتاوي زمدناتات كم أون حبراوي أقداس نتزلوهم أوانيوان قديات ستوكورزتها كايديوم أب السودان لو تدحر ممتو أبو منبر لؤلاوي بايت السودان جنرال عبد الفتاح البرهان نابس مرازمت زلو حجن خلاي جزيك خونن كلو بريزيدنت إسياس أفورقون تماسسالو عدد أب السودان مكيادو زذكريوم أبنو زبا من حيلي مرت زر سرنا يبزت أمام من درجة كم زبط حتى قليتو أبنو زبا من حيلي لون زبن كرامات بتأمر جباب أب 9 هكتار زر مرت زر سرنا أخل زناب سلزرخبة أبزت أمام من درجة كم زبطها كيلال معت بغلي أتو أماني الجبر برهان حبيرهم أتو أماني لاب حبريتو حرصت كاب جزية محرس كسبو وقت أهيز جبرو تعرن كنكنن أب تترخي بزلو تيت عبا استوات وكم زنبرو أبريهم بحفشة أبنو زبا من حيلي أسات 15 هكتار كم زتزر أز حبرة حلافيج أنفر مينستر حرشة بتن زبا أتو منقصت أب طعم بوجنو أما بزحتو كبابيتات طبق متأن زرقحن زنبرو زناب كم زواقعة كم وتيتو دما مبزحتو زتزر وأكل أب درجة مشواتن مولادن كم زبطحو أرقاقيتهم ترجاتون كم مجمريا ورحمس كرمي زرو خمزلو تقيسو دما حرصوت أب رأس هركتنتهم عمك إيا رازر تزلوهم بأب النت تتكسلم دي أب مخعبات أتوتاو النت بقلي زيت أمترا كم زلوا حبيرو أبنو زبا من حيل كاب زركب مريت حرشة سوسا مئتاويت ولاخا 26 مئتاويت دوخا زترف دما تباريان حطان مخانو اتزترخ بحبريتا يرد أبزبا مأكل مختم قططار وراران بتاع عوت منبارو تقليتو أبزبا مأكل نوزبا بريق بفلاي دما أب كباب عد بيدل أنتلالي زنبرا كبيد وراران بتاع سلاوهود سراح عبالات حالتات من كل خل من محدارن كإلاتات حرشان أبزرات قدات كيورده أب تحت أوزطر كمزعاتو تقليتو أما حدار من محدار كباب عدي بدل أتمر حوز جزر عين نخبدتنا يتعقات مزغني وراران بتان زتوسده قلطف سقمتن أبزها بحبريتا قلطف أدمعن وهودن سقمتي سلا زتوسده حرشاتات كابت حدقة خمز دحانة حبيرو إزي أبزبا مأكل لحرنويح عمتات نفل ما أوان زترعي وراران بتا بحجون ناي مخصات تخلو سلازلو حزبي كيتزانيه أو دادبو زيادة بمحيال نمخات دلو كخون مينستر حرشا يزخاخر إزي خمزيلون كلو أبرقستي أبزتفلالي كبابتات حقرنا قلت زلو مختم طفان بتا ابز غزيزي ابزوبا غاش باركان نوزوبا سلعه كباب طحرا ابزوبا عن سبا دما ابغله كبابيتات نوزوباتات حلحلن اسماطن حدش تريو وراران بتا تخسيتو كم زلو حزباو ركبات مينستر حرشا حبيرولم
ኣብ ምምሕዳር ከባቢ ደማስ ሕማም ዓሶን ምክልኻል ይስራሕ ኣሎ ኣብ ንኡዞባ ጊንዳዕ ምምሕዳር ከባቢ ደማስ ምስ ህጡር ክራማት ክኸሰት ዝኽእል ተሪዮ ዓሶን ምክልኻል ይስራሕ ኣሎ እቲ ኣብ መውሓስ ከባቢያዊ ጽሬትን ተጠቃምነት ናሙስያን ዘተኮረ ንጥፈታት ካብ ቀንዲ ሜላታት ምክልኻል ምዃኑ ዝጠቐሰ ተሓጋጋዚ ነርስ ዕጀል ማሕመድ ነበርቲ ኣብ ከባቢኦም ዝርከብ ማይ ዝዓቆረ ጎዳጉዲ ክደፍኑን ናሙስያ ብግቡእን ብቐጻልን ክጥቀሙን መኺሩ ነበርቲ ብወገኖም ዝተደኮነት መደበር ጥዕና ኣብ ርእሲ እቲ ኣብ ቀረቦኦም ውሑስን ስሉጥን ሕክምናዊ አገልግሎት ክረኽቡ ዘለዎ አስተዋጽኦ ንቕሓቶም ኣብ ተመሓላለፍቲ ሕማማት ምብራኹን ኣበርክቶ ትገብር ከም ዘላ ገሊጾም ናብ ዜና ወጻኢ ምስን ሰግር ቤት ምኽሪ ፌደሬሽን ኢትዮጵያ ብ5 መስከረም ኣብ ዘካየደው ህጹጽ አኺባ ብቀዋሚ ኮሚቴ ጉዳያት ሕገ መንግስትን መንነትን ኣብ ዝቐረበሉ እማመ ብሰፊሑ ድሕሪ ምምይያጥ እቲ ኣብ ክልል ትግራይ ዝካየድ ምርጫ ዘይሕገ መንግስታውን ተቐባልነት ዘይብሉን እዩ ክብል ዝሕለፎ ናይ መወዳእታ ውሳነ ንሕወሓት ዓብ ሻቅሎት ዝፈጥር እዩ ክብሉ ተንተንቲ ፖለቲካት ከባቢ ሓቢሮም ኣብቲ ቤት ምኽሪ ቀዋሚ ኮሚቴ ጉዳያት ሕገ መንግስትን መንነትን ኣብ ዘቕረቦ እማመ ኣብ ዓለም ኮነ ኣብ ኢትዮጵያ ስጋት ፈጢሩ ዘሎ ለበዳ ኮሮና ቫይረስ ንምክልኻል እዚ ቤት ምኽሪ እዚ እቲ ምርጫ ክናዋሓ ኣቐዲሙ ንዝሃበ ውሳነ ብምትሓስ ቤት ምኽሪ ክልል ትግራይ ንምርጫ ይሻባሸብ ብምህላው ብቤት ምኽሪ ፌደሬሽን ናይ መወዳእታ ውሳነ ክወሃቦ ሓትት ዝብል ነይሩ ቤት ምኽሪ ፌደሬሽን በወገኑ ዝሓለፈ ቀዳም ሰፊሕ ምያጥ ድሕሪ ምክያድ ብመሰረት ሕገ መንግስቲ ኢትዮጵያ ቤት ምኽሪ ክልል ትግራይ ምርጫ ናይ ምስላጥ ስልጣን ከም ዘይብሉ ብምዝኽኻር እቲ ኣብ ክልል ትግራይ ዝካየድ ምርጫ ዘይሕገ መንግስታውን ተቐባልነት ዘይብሉን እዩ ብምባል ናይ መወዳእታ ውሳነ ይሕሊፉ በዚ ድማ ይብሉ እቶም ተንተንቲ ፖለቲካ መንግስቲ ኢትዮጵያ ኣብ ልዕሊ ሕወሓት ቁጠባውን ፖለቲካውን ስጉምትታት ክወስድ ምዃኑ ርዱእ ስለ ዝኾነ ንሕወሓት ዓብ ጽፍዒት እዩ ሕወሓት ኣቐዲሙ ቤት ምኽሪ ፌደሬሽን ኢትዮጵያ ኣብ ክልል ትግራይ ንዝግበር ምርጫ ዝቃወም ውሳነ እንተሕሊፉ ካብ ምእዋጅ ኩናት ፈልያ ከም ዘይትሪኦ ኣፍሊጣ እያ ኣብ ኢትዮጵያ ኣብ ዝቕጽሉ ኣዋርሕ ንምስፋሕፋሕ ሕማም ዓሶ ዝምችኡ ኩነታት ኣየር ክህሉ ስለ ዝኽእል እቲ ሕማም ዝረኣየሉ ከባቢታት ዝነብር ዘሎ ህዝቢ ኣድላይ ጥንቃቐ ክገብር ከም ዝግባእ ሚኒስትሪ ጥዕና ሃገራት ተሓሳሲቦም ሚኒስትሪ ጥዕና ኢትዮጵያ በደረጃ ሃገር ኣብ 3.8 ሚሊዮን ኣባይቲ መድሃኒት ጸረ ጣንጡ ንምንጻግ ወጢኑ እኳ እንተነበረ ብሰንኪ ሕፅረታት መድሃኒት ዛጊት ኣብ ፍርቂ ሚሊዮን ኣባይቲ ጥራይ ምንጻጉ ተሓቢሩሎም ኣዋድ ምክልኻል ሕማም ዓሶት ሚኒስትሪ ኣቶ መብራህቱ ሃይለን ንቴሌቪዥን ፋና ብዝሃቦ መብርሂ ብመሰረት ትንበያ አገልግሎት ሜትሮሎጂ ኢትዮጵያ ክሳብ መፋረቕ መስከረም ዝናብ ሓዘል ኩነታት ኣየር ናይ ምቕጻል ተኽእሎ ስለ ዝህሉ እዚ ኸኣ ንምርባሕ ጣንጡ ዝምችእ ዕቋራት ስለ ዝፈጥር ሕብረተሰብ ኣድላይ ጥንቃቐ ክገብር ለቡ ኣመሓላሊፎም ኣዋድ ምክልኻል ሕማም ዓሶ ኣብቲ ሚኒስትሪ ኣቶ መብራህቶም ሃይለ ኣብ መወዳእታ ሕፅረታት መድሃኒት ጸረ ጣንጡ ምህላው ብምግንዛብ ሕብረተሰብ ኣድላይ ጥንቃቐ ከዘውትር ተላብዩ ኣብ መብዛሕትኡ ገጠራት ኢትዮጵያ ቅድሚ 6 ዓመታት ገኒኑ ዝነበረ ዝምታ መሬት ሕጂ እውን ደው ከም ዘይበለ ሓረስቶት ወረዳ ወንበራ ንሬድዮ ጀርመን ብቴሌፎን ሓቢሮም መንነቶም ዘይንፈልጦም ዕጡቃት ንነዊሕ ዓመታት ክንሓርሶ ካብ ጸናሕና መሬት ሰጊጎምና ባዕሎም ሰፊሮምሉ ክብሉ ዘማረሩ ኣብ ክልል ቤንሻንጉል ጉመዝ ዞባ መተከል ወረዳ ወንበራ ዝምቕማጦም ሓረስቶት ጥርዓኖም ንሰበስልጣንቲ ወረዳን ዞባን ዘቕረቡ እኳ እንተኾኑ ዛጊት ምላሽ ከም ዘይረኸቡ ገሊጾም ኣብ ኢትዮጵያ ኣብ ገጠራት ዝራይ ዘይኮነ እንተላይ ኣብ ከተማታት እውን ዝምታ መሬት ብስፍሓት ይረአ ምህላው ማዕከና ዜናታ ሃገር በብእዋኑ የቃልሓ ኣብ ርእሰ ከተማታ ሃገር ኣብ አዲስ አበባ እውን ዝምታ መሬት ገኒኑ ምህላው ሓዳስ ምክትል ከንቲባታ ከተማ ወይዘሮ አዳነሽ አቤቤ ዝሓለፈ ዓርቢ ምስ ቴሌቪዥን ኢትዮጵያ ዘካየደቶ ቃለ መጠይቕ ሓቢራ እያ ወይዘሮ አዳነሽ ብተወሳኺ ስራሓ ንኽትጅምር ምርኻብ ትፍጽም ኣብ ዝነበረትሉ ቁርብ መዓልታት ጥራይ ልዕሊ 8,000 ሜትሮ መሬት ከተማ ተዘሚቱ ድሕሪ ኣድላይ መርመራታትን ምጽራያትን ስጉምቲ ተወሲድሉ ናብ ምምሕዳር ከተማ አዲስ አበባ ብህፁፅ ኣታዊ ከም ዝኾነ ኣመልኪታ ምክትል ከንቲባ ምምሕዳር ከተማ አዲስ አበባ ወይዘሮ አዳነሽ አቤቤ መወዳእታ ኣብ ስልጣን ይህወደግ ብምሽጣር ሰበስልጣን ነበርን ሰብሃብትን ኣብታ ከተማ ዝተገበተ ኣስታት 240,000 ሜትሮ ዝተሃንጸሉን ዘይተሃንጸሉን መሬት ዝሕብር ሰነድ ካብቲ ተኪያቶ ዘላ ምምሕዳር ከም ዝተረከበት ብምዝኽኻር ንዑ ናብ ዋንነት ምምሕዳርታ ከተማ ንምምላስ እቲ መስርሕ ምጽፋፍ ተወዲዩ ኣብ ቀረባ እዋን ስጉምቲ ዝውሰድ ምዃኑ ኣነጺራ ኣብ ኢትዮጵያ ኣብተን ዝሓለፈ 17 ዓመታት ስልጣን ይወደግ ኣብ መንጎ ሰበስልጣን መንግስትን ኣውፈርቲ ሰብሃብትን ጸንሐ ዝምድና ቀይዲ በታኽ መንባሩ ኪላ ቁጠባ ፖለቲካን ኣቶ ወንድወሰን ኣሰፋ ሓቢሩ ንሱ ንጨረታታት ዓበይቲ ልምዓታዊ ፕሮጀክትታት ሃገር ሓደ በዓል ሃብቲ ጥራይ ተዓዋቲ ኮይኑ ይወስዶሞ ሰበስልጣን መንግስቲ ብግዲኦም ብድሕሪ መጋረጃ ዘይተኣነደ ረብሓታት ይቋደሱ እዚ ኸኣ መርኣያ ጉኑን ብልጭውናት ስርዓት ነይሩ ክብል ገሊጹ
ብሰንክዚ ዕቤት ሃገር ናብ ዘይምዕሩይን ዘይፍትሓውን ደረጃ ወሪዱ ኣንፈቱ ከም ዝሰሓተ ክኢላ ቁጠባን ፖለቲካን ኣቶ ወንድ ወሰን ኣሰፋ ኣብ መወዳእታ ጠቒሱ ኣብ ሰፊሕ ክፋል ሴኔጋል ዝተኸስተ ብርቱዕ ዝናብ ዝዓብለሎ ኩነታት ኣየርን ንሱ ዘሰዓቦ ሓደጋታት ዕለቕለቕን ወሓይዝን ንዋታውን ኣከባቢያውን ዕንወት ከም ዘውረደ ተሓቢሩ በቲ ባህርያዊ ሓደጋ ሓይሎ ኣባይትን ትካላት ማሕበራዊ ኣገልግሎት ዝርከቡ ህንጻታትን ከም ዝዓነወ ዝገለጹ ጸብጻባት ሰፊሕ ክፋል ከተማ ዳካር ኣዕለቕሊቑ ከም ዘሎ ኣረድዮም ፕሬዚደንት ሴኔጋል ማኪሳል በቲ ባህርያዊ ሓደጋ ባዕሉታት ንዝተጸሉ ሰብኣዊ ደገፍ ክቐረብ ትእዛዝ ኣመሓላልፍ እንከሎ ኣሃዱታት ሲቪላዊ ድሕነትን ወለንተዋይንን ድማ ዝወርድ ዕንወት ንምንጻህ ጻዕርታት የካይዱ ከም ዘለዉ ገሊጾም ኣብ ከተማ ዳካርን ከባቢያን ኣብ 3 ወርሒን ናይ ወቕቲ ክራማት ዝሃርም ዝነበረ መጠን ዝናብ ሎም ዓመት ኣብ ሓደ መዓልቲ ከም ዝወቕዐ ዘነጸረ ሚኒስትሪ ማይን ኣካባቢን ሴኔጋል እቲ ብርቱዕ ዝናብ ንዝመጽእ መዓልትታት ክቕጽል ከም ዝኾነ ዝእምት ትንቢት ኩነታት ኣየር ከም ዘለዎ ኣጠንቂቑ ኣብ ዝሓለፈ 2 ሳምንቲ ኣብ ሰፊሕ ክፋል ማእከላይን ምዕራባውን ኣፍሪካ ዝናብ ዝዓብለሎ ኩነታት ኣየር ከም ተኸስተ ብሰንኩ ድማ ሰብኣውን ንዋታውን ክሳራታት ከም ዝወረደ ጸብጻባት ይሕብሩ ኣብ ዝሓለፈ ሳልስቲ ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ዝተኸስተ ሓደጋ ባርዕ ምሮር ብብርቱዕ ንፋስ ተደፊኡ ብልዑል ፍጥነት ናብ ሰፊሕ ከባቢታት ብምልሓሙ መጠን ዘወርዶ ዘሎ ንዋታውን ኣከባቢያውን ዕንወት ከም ዝዛየደ ተገሊጹ ዛጊድ ጠንቁ ዘይተነጸረ ምኽንያት ብ4 መስከረም ምሸት ዝተበገሰ ሓደጋ ኣብዚ እዋን እዚ ናብ ልዕሊ 14,000 ሄክታር ኣስፋሕፊሑ ከም ዝርከብ ዝገለጹ ሰብ መዚ መጥፋእቲ ሓዊ ካሊፎርኒያ ብሰንኩ ቀንዲ መስመራት መጓዓዝያ ምድሪ ናይቲ ክፍለ ሃገር ክዕጾ ተገዲዱ ምህላው ኣረዲኡ ብጠቕላላ ኣብቲ ክፍለ ሃገር ተኸሲቱን ዘሎ 23 ሓደጋታት ባርዕ ምሮር ኣብ ትሕቲ ቁፅጽር ንምውዓል ብመካይንን ሄሊኮፕተራትን ዝተደገፈ ልዕሊ 15,000 ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለው እቶም ሰበስልጣን ሓቢሮም እዚ ከምዚ ኢሉ እንከሎ ኣብ ምዕራባዊ ክፋል ሕቡራት መንግስታት ኣሜሪካ ብሓፈሻ ኣብ ክፍለ ሃገር ካሊፎርኒያ ድማ ብፍላይ ብርቱዕ ሙቐት ዝዓብለሎ ኩነታት ኣየር ተኸሲቱ ከም ዘሎ ገሊጹ ኣብ ገለ ክፋላት ካሊፎርኒያ ክብረ ወሰን ዝሓዘ መጠን ሙቐት ከም ተመዝገበ ብሰንኩ ድማ ዕለታዊ መነባብሮ ዜጋታት ብኣሉታት ተጸልዩ ከም ዝርከብ ተሓቢሩ እዚ ብርቱዕ ሙቐት ዝዓብለሎ ኩነታት ኣየር ዝመጽእ መዓልትታት ክቕጽል ምዃኑ ዝእምት ትንቢት ኩነታት ኣየር ምህላው ዝተቐሰቡ ሰብ መዚ ሜትሮሎጂ ኣሜሪካ ኣረጋውያን ህጻናትን ዝያዳ ክጥንቀቑ ጸዊዖም ኣብ ወሰናስን ስሪላንካ ክትጽጋዕ ተገዲዳ ኣብ ትርከብ ዋንነት ህንዲ ዝኾነት ነዳዲ ዝጸዓነት መርከብ ዘጋጠመ ሓደጋ ባርዕ ሙሉ ብምሉእ ኣብ ትሕቲ ቁፅጽር ከም ዝወዓለ ተገሊጹ ሰብ መዚ መጥፋእቲ ሓዊ ስሪላንካ ትማሊ 6 መስከረም ኣብ ዝሃቦ መግለጺ እቲ ባርዕ ሙሉ ብምሉእ ኣብ ትሕቲ ቁፅጽር ከም ዝወዓለ ብምሕባር ተፈጢሩ ዝጸንሐ ስጋት ሙሉ ብምሉእ ከም ተቐንጠጠ ኣረዲዮም እታ ብዕብየተን ብቐዳምነት ካብ ዝጥቀሳ ናይ ጽዕነት መራኸቢ ምዃና ዝተገልጸት መርከብ ልዕሊ 2 ሚልዮን በርሚል ነዳዲ ጽዒና ምህላው ዝተቐሱ ጸብጻባት እቲ ባርዕ ላሕቂ ነዳዲ ብምስዓብ ከቢድ ከባቢያዊ ዕንወት ከይኸትል ተሰጊኡ ጸኒሑ እታ መርከብ ካብ ክዮት ተበጊሳ ናብ ህንዲ ተምርሕ ምንባራ ዝሕብሩ ጸብጻባት እቲ ሓደጋ ባርዕ ኣብ ክፍሊ ሞተረ ከም ተኸስተ የነጽሩ ብ5-6 መስከረም ኣብ ጃፓን ዝተኸስተ ህቦብላዊ ማዕበል ሃይሺን ሎሚ 7 መስከረም ናብ ወሰናስን ሓውሲ ደሴት ኮርያ ገጹ ከም ዘምርሐ ተሓቢሩ ኣብ ጃፓን በቲ ባህርያዊ ሓደጋ ልዕሊ 30 ሰባት ከም ዝቆሰሉ ዝገለጹ ጸብጻባት ልዕሊ 100,000 ሰባት ካብ ቤት ንብረቶም ከም ተመዛበሉ ኣረዲዩ ብዘይካዚ በቲ ሓደጋ ልዕሊ 440,000 ስድራ ቤታት ብዘይ ሓይሊ ኤሌክትሪክ ክተርፉ እንከለዉ ልዕሊ 550 በረራታት ከም ተሰናኸለውን ተሓቢሩሎም ኣብ ጃፓን እቲ ህቦብላዊ ማዕበል ከውርዶ ዝኽእል ሰብኣውን ንዋታውን ዕንወት ንምክልኻል ልዕሊ 2 ሚልዮን ሰባት ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ ምጽንሑ ይግለጽ ህቦብላዊ ማዕበል ሃይሺን ኣብ ወሰናስን ናይቲ ኣብ ዝሓለፈ ወርሒ ሰነ ተመሳሳሊ ሓደጋ ዝተኸሰተሉ ህይወት 87 ሰባት ዝቐዝፈ ክፋል ጃፓን ብምዃሳቱ መጠን ዘውርዶ ዕንወት ዝኸፍአ ገይርዎ ከም ዝርከብ ድማ ይሕበር እቲ ባህራዊ ሓደጋ ናብቲ ኣብ ዝሓለፈ ሰሙን ዝተኸስተ ህቦብላዊ ማዕበል ማዩሳክ ስምብራቱ ዘይሓወየ ዘሎ ሓውሲ ደሴት ኮርያ ገጹ የምርሕ ምህላው ከቢድ ዕንወት ከይውርድ ተሰጊኡሎም